ሰላም ከመይቶም ሲኩብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ሃገራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎም ረቡዕ 13 መስከረም ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክንቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ባይቶ ሽወደን ሪክስዳግ ድሕሪ ናይ ሓጋይ ዕረፍቲ ሎሚ ናብ ስሩሑ ምምላሱ። መንግስቲ ሽወደን ጃዝ 39 ግሪፐን ዝዓይነተን ነፈርቲ ወግን ኣብ ዩክሬን ከተሰጋግር ብዛዕባ ዘሎ ተኽእሎ መልኪቱ ንሰራዊት ሽወደን ኣብ ሓፂር ግዜ ሕቶ ክቐርብ ምዃኑ። ፖሊስ ሽወደን ኣብ ዝቐረባ እዋን ኣብ ዩኒቨርሲቲ ኡፕሳላ ብዝተፈጸመ ተኽሲ ሓደ መንእሰይ ድሕሪ ምማቱ ኣብ ቀረባ እዋን ብጉጅለታት ዝፍጸም ጎነፅ ንምፍሻል ይሸባሸቡ ምህላዎም። ከምኡውን ኣብ መንጎ ፕረዚደንት ሩስያ ቭላድሚር ፑቲንን መራሒ ሰሜን ኮርያ ኪም ጆንግ ኡንን ንስምምዕ ዓፅዋር ዝምልከት ልዝብ ኣብ ቀረባ እዋን ከየጅምር ምዃኑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ባይቶ ሽወደን ሪክስዳግ ድሕሪ ናይ ሓጋይ ዕረፍቲ ሎሚ ናብ ስርሑ ተመሊሱ። ኣብ ጽፍሕታት ሚኒስትራት ዝኾነ ምትዕርራይ ኣይተገብረን። ቀዳማይ ሚኒስተር ኦልፍ ክሪስተርሾን ኣብ ዘስምዖ መደረ መንግስቲ ንፖሊሲ ምውሃድ ስድራ ቤታት ኣመልኪቱ ጽገና ይካየድ ምህላው ኩሎም ስደተኛታት ቋንቋ ሽወደን ክመሃሩ ምዃኖምን ገሊጹ ኣሎ። ዝናኾነ ስነ ስርዓት መኽፈቲ ናይ ሎሚ ዓመት ኣኼባ ሪክስዳግ ሎሚ ኣብ ስቶክሆልም ይካየድ ኣሎ። እዚ ድማ ኣብ ማእከል ከተማ ሄሊኮፕተራትን ጀላቡን ሰባት ከይሓልፉ ዝኽልክሉ ገመዳትን ብብዝሒ ዝዓጥቑ ፖሊስን ይረኣዩ ኣለዉ። ሰመዚ ሽወደን ኣብ ዝሓለፈ ወርሒ ተኽእሎ መጥቃዕቲ ግብረ ሽበራ ናብ ልዑል ደረጃ ክምባሎም ዝፍለጥ እዩ። መንግስቲ ሽወደን ጃዝ 39 ግሪፐን ዝዓይነተን ነፈርቲ ወግን ኣብ ዩክሬን ከተሰጋግር ብዛዕባ ዘሎ ተኽእሎ መልኪቱ ንሰራዊት ሽወደን ኣብ ሓፂር ግዜ ሕቶ ከቕርብ ምዃኑ ኣገልግሎት ዜና ሬድዮ ሽወደን ኣረዲዩ። እቲ መርመራ ናብ ዩክሬን ዝግበር ምስጋር ነፈርቲ ንዓቕሚ ምክልኻል ሽወደን ብኸመይ ከም ዝጸልዎን ነተን ናብ ዩክሬን ዝለኣኻ ንምትካዕ ሓደስቲ ነፈርቲ ውግእ ጃዝ 39 ግሪፐን ክሳብ ክንደይ ብቕልጡፍ ክፈርያ ይኽእላ ዝብል ሕቶታት ክርኢ እዩ። እዚ መስርሕ ምፅራይ ከምኡውን ነቶም ማብረርቲ ዩክሬን ንምስልጣን ግዜ ከም ዝወስድ ኣብ ግምት ብምእታው ነፈርቲ ውግእ ጃዝ 39 ግሪፐን ክሳብ ዝመፅእ ሓጋይ ኣብ ልዕሊ ሰማይ ዩክሬን ከም ዘይነፍራ ሬድዮ ሽወደን ንሰመዚ ብምጥቃስ ጸብጺባ ኣላ። ድሕሪ ሒደት ዓመታት ናይ ሽወደን ስርዓተ ቤት ትምህርቲ ናሽናል ፕሮቭ ወይ ሃገራዊ ፈተናታት ብዲጂታላዊ ኣገባብ ክግበርን ብማእከላይ ገምገምትኻ ክረአን ተባሂሉ መንግስቲ ክሳብ 2026 ማእከላይ ገምጋም ክጅምር ድሌት ከም ዘለዎ ኣብ ባጀት ቀውዒ ድማ 133 ሚልዮን ክሮና ክምደብ ምዃኑ ገሊጹ ኣሎ። እዚ ስጉምቲ ዘድልየሉ ምክንያት ኣብ ገለ ኣብያተ ትምህርቲ ተምሃሮ ብዘይፍትሓዊ ኣገባብ ልዑል ውፅኢት ክረኽቡ ይግበር ብምህላው እዩ ተባሂሉ ኣሎ። ፖሊስ ሽወደን ኣብዚ ቀረባ እዋን ኣብ ዩኒቨርሲቲ ኡፕሳላ ብዝተፈጸመ ተኽሲ ሓደ መንእሰይ ድሕሪ ምማቱ ኣብ ቀረባ እዋን ብጉጅለታት ዝፍጸም ጎነፅ ንምፍሻል ይሸባሸብ ኣለዉ። ኣብ መፋርቕ ዕስራታት ዝርከብ መንእሰይ ኣብ ኡፕሳላ ወረዳ ሳላባክ ትማል ሶሉስ ንጎ ብጥይት ሃሪሙ ከም እተረኽበ ናብ ሆስፒታል ምስ በጽሐ ምማቱን ተረጋጊጹ ኣሎ። ህዝባዊ ኣገልግሎት ፈኖ ኤስቪቲ ኣብ ዝዘርግሖ ዘይተረጋገጸ ሓበሬታት ሰብኣይ ዕላማት መጥቃዕቲ ከም ዘይነበረን ምስ ገበነኛታት ጉጅለታት ዝኾነ ዝፍለጥ ምትእስሳር ከም ዘይነበሮን ይሕብር። ኣብ ክንድኡ እቲ ዕላማ ንዘመን ናይቲ ሓርገጽ ኮርድ እናተባህለ ዝጽዋዕ መራሒ ጉጅለ ገበን ራዋ ማጅድ ንምቕታል ምንባሩ ኤስቪቲ ጸብጺባ ኣላ። ፖሊስ ብዛዕባ ዝወረታት ኣመልኪቶም ርእቶ ክህቡ ከም ዘይደልዩ ገሊጾም ኣለዉ። እዚ ኣብ ኡፕሳላ ኣብ ውሽጢ ሓፂር ግዜ ንሳልሳይ ግዜ ዝተፈጸመ መጥቃዕቲ ብረት እዩ። ኣብ ዝሓለፈ ሰሙን ኣብ ሱሳታት ዕድመ ትርከብ ጓል ኣንስተይቲ ብጥይት ከም እተቐትለት ዝዝከር እዩ። ብመሰረት ማዕከና ዜና እታ ሰበይቲ ኣደ ሓደ ዕሉል ኣባል ናይቲ ብማጅድ ዝምራሕ ፎስክትሮት ዝበሃል ጉጅለ እያ ነይራ። ወዳ ምስ ማጅድ ኣብ ውሽጣዊ ግጭት ከም ዝተሳተፈ እዩ ዝንገር። ፖሊስ ዝሓለፈ ሰንበት ኣጋምሸት ኣብ ከባቢ ስቴንሃገን ኡፕሳላ ዝተፈጸመ መጥቃዕቲ ብረት ዕላምኡ ሕነ ንምፍዳይ ምንባሩ ይጥርጥሩ። ማጅድ ንባዕሉ ኣብዚ ሕጂ እዋን ኣብ ቱርኪ ይቕመጥ። ንሱ ካብ ምጅማር ዝሒዝናዮ ዘለና ዓመታት ሒዙ ኣብ ሽወደን ኣብ ሓያሎ ናይ ጎነፅ ተግባራት ኣብ ልዕሊ ምስታፉ ሓደ ካብቶም ኣብ ሽወደን ዝበዝሐ ጸፋርስ ዘሰጋግሩ ሰባት ተባሂሉ እዩ ዝጥርጠር። ፖሊስ ኡፕሳላ ክፍጸም ንዝኽእል ጎነፅ ንምቕልባስ ትማል ሶሉስ ፍሉይ ፍጻመ ዝበሃል ወፍሪ ኣበጊሱ ኣሎ። ኣብዚ ዓመት ኣብ ኖርዌይ ኣብ ዝካየድ ምርጫ ከም እቶም ኣስታት 500 ሕፅያት መዝገብገበን ከም ዝነበሮም ጋዜጣ ኣፍቶም ፖስተን ኣቃሊዓ። ደርዘን ካብዚኣቶምን ኣብ ልዕሊ ህፃናት ብዝፈጸሞ መጥቃዕቲ ተፈሪዶም እኳ እንተነበሩ ውድባቶም ንባዕሎም ብዛዕባ ድሕረ ባይቶም ኣፍልጦ ከም ዘይነበረን ተሓቢሩ። ኣፍቶም ፖስተን ቅድሚ እቲ ናይ ትማሊ ምርጫ ብዘርግሖ ተኸታታሊ ጽሑፋት እዞም ሕፅያት ስልጣንን እመንቶን መረፅቲ ይደልዩ ምህላዎም ጽሒፍ ኣሎ። እዞም ሕፅያት ካብ ጎነፅ ክሳብ ፋይናንሳዊ ዓለቑን ምኽዛን ዘይሕጋዊ ጽዋርን ዝበፅሕ ገበናት ፈጺሞም ተኸሲሶም ጸንሑ እኳ እንተኾኑ ናብ ፖለቲካ ከይኣቱ ዝኽልክሎም ሕጊ የለን።
ናይ ማእሰርቲ ፍርዶም ዘሕለፉ ገበነኛታት ንቡር ህይወቶም ክቕጽሉ ዕድል ይዋሃቦም እዩ። እዚ ድማ ኣብ ፖለቲካ ምስታፍ ዘጠቓልል እዩ። ጋዜጣ ኣፍቶን ቦስተን ሓያሉ ንቤት ጽሕፈት ዝወዳደሩ ዝነበሩ ናይ ቀደም ተጻወትቲ ቃለ መሕተት ብምግባር ንኣቶምን ንውድባቶምን ኣለልያ ኣላ። በዚ ድማ ገሊኦም ከም ዝሓፈሩ ገሊኦም ድማ እታ ጋዜጣ ድሕረ ባይቶኦም ብምቅላዓ ምሕራቆም ገሊፆም ኣለዉ። ሕፁይ ተወዳደረ ናይቲ ንምዕባለ ንግድን ኢንዱስትሪን ዝቃለስ ሓድሽ ሰልፊ IMP ፈለማ እቲ ጉዳይ ምጭብርባር ምዃኑ ብምግላጽ ነቲ ሓበሬታ ነጺጎ እኳ እንተነበረ ኣብ መወዳእታ ግና እቲ ጸብጻብ ሓቂ ምዃኑ ተኣሚኑ ኣሎ። ኣብ ኖርዌይ ሰባት ንወልቀ ሕፁያት ዘይኮነ ንውድባት እዮም ዝመርፁ። ብጭቡጥ ምናብ ከባቢያዊ ባይቶታት ወይ ኣብ ባይቶ ከገልግል ከም ዘለዎ እውን በተን ውድባት እዩ ዝውሰን። ኣብ መንጎ ሕብረት ኣውሮጳን ሩስያን ዝቕጽል ዘሎ ጂኦፖለቲካዊ ወጥሪ ሓድሽ መልክዕ መሓዙ ተፈሊጡ። ኣብ ሄልሲንኪ ዝርከብ ኤምባሲ ሩስያ ኣብ ቀረባ እዋን ዜጋታቱ ናብ ፊንላንድ ኣብ ዝበፅሕሉ እዋን ታርጋ ሩስያ ዘለውን ተሽከርከርቲ ካብ ምጥቃም ክቁጠቡ ኣጠንቂቑሎም። ዝመተሓሳሰብ ሩስያ ዝወፀ ሰበስልጣን ፊንላንድን ካልኦት ኣባላት ሕብረት ኣውሮጳን ሰሌዳ ሩስያ ዘለዎን መካይን ክወርሳ ክፍቀደለን ዝድንግግ እገዳ ሕብረት ኣውሮጳ ድሕሪ ምውፅኡ እዩ። ኮሚሽን ኣውሮጳ ሩስያውያን ዕላሞም ብዘየገድስ መካይን ናብ ሕብረት ኣውሮጳ ክእትዉ ከም ዘይፍቀደሎም ኣረጋጊጹ። ኣኽበርቲ ሕግን ግምሩኽን ጀርመን ናይ ሩስያ ሰሌዳ ዘለዎን መካይን ክህግር ምስ ጀመረ እዚ ጉዳይ ከም ተጋደደ ተፈሊጡ። ኣብ ቀረባ እዋን ናብ ጀርመን ዝመፁ ሰባት እውን ከይተረፉ መካይኖም ተሃጊረን ኣለዋ። ኣውሮጳዊ ሕብረት ኣብ ከምዚ ዓይነት ውሳነ ዝበፅሐ ሩስያ ንክሪምያ ወሪራ ኣካል ሩስያ ክትከውን ድሕሪ ምግባራ ኣብ 2014 እዩ። ይኹን እምበር ሩስያ ኣብ ለካቲት 2022 ኣብ ዩክሬን ወታደራዊ ምትእትታው ድሕሪ ምግባራ እቲ እገዳ ርኡይ ናሃር ደልዩ ይብሎ። መንግስቲ ሩስያ ነዚ እገዳታት ከምኡውን ምምንዛዕ ንብረት ሩስያ ስርቂ ኢሉ ብምግላጽ ኮኒንዎ ኣሎ። ሞስኮ ብተወሳኺ ነዚ ተግባራት ንምምላስ ክውሰድ ዝኽእል ጸረ ስጉምትታት ክትወስድ ከም እትኽእል ኣጠንቂቓላ። ኮሚሽን ኣውሮጳ ዜጋታት ሩስያ ብዙሕ ውልቃዊ ኣቑሑ ናብ ሕብረት ኣውሮጳ ከየጓዓዙ እጉዳት ምዃኖም ኣፍሊጡሎም። እዚ ዝርዝር ብዘገርም መንገዲ ካብ ተሽከርከርትን ስማርትፎናትን ሓሊፉ ክሳብ ከም ሳሙናን ወረቐት ሸቓቕን ዝኣመሰሉ ዕለታዊ ነገራት ከይተረፈ ዘጠቓልል እዩ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ መንጎ ፕረዚደንት ሩስያ ቭላድሚር ፑቲንን መራሒ ሰሜን ኮርያ ኪም ጆንግ ኡንን ንስምምዕ ኣጽዋር ዝምልከት ልዝብ ኣብ ቀረባ እዋን ክጅምር ምዃኑ ተፈሊጡ። ኪም ብዕጡቓት ብዝተዓጀበት ባቡር ንክልተ መዓልታት ድሕሪ መጓዓዝ ናብቲ ኣብ ርሑቕ ምብራቕ ሩስያ ዝርከብ ማእከል ህዋ ቮስቶክኒ ኣትዩሎ። ፒዮንግያንግ ቅድሚ እቲ ኣኼባ ባሊስቲክ ሚሳይል ምትኳሳ እውን ተሓቢሩ። እዞም ክልተ እገዳ ዝተገብረሎም ስርዓታት ኣጽዋር ብሰብኣዊ ሓገዝ ዝለዋወጥሉ ስምምዕ ክገብሩ ትፅቢት ይግበር። ወላ እኳ ፒዮንግያንግን ሞስኮን ዝርርበን ብዛዕባ ወታደራዊ ምትሕብባር ኣይኮነን እንተበላ ርክብ ኪምን ፑቲንን ብኣሜሪካን መሻርክታን ብቐረባ ክትትል ይግበረሉ ኣሎ። ዋይት ሃውስ ኣብ መንጎ ሩስያን ሰሜን ኮርያን ዝካየድ ዘሎ ልዝብ ንኣጽዋር ዝምልከት ምዃኑ ሓድሽ ሓበሬታ ከም ዘለዎ ዘርጊሕሎ። ሚኒስተር ምክልኻል ሩስያ ሰርጌይ ሾይጉ ኣብ ቀረባ እዋን ናብ ሰሜን ኮርያ ብዝገበሮ ዑደት ፒዮንግያንግ ተተኮስቲ መዳፍዕ ንሩስያ ክትሸይጥ ከም ናፈቲኖ ክብል ኣፈኛ ባይቶ ሃገራዊ ድሕነት ጆን ኪርቢ ተዛሪቡሎ። ሰሜን ኮርያ እውን ዝተኣገደ መደብ ኒውክሌርን ሚሳይላትን ከተሳልጥ ዝኽእለ ሓገዝ መግብን ቴክኖሎጂን ከም እትደሊ ተንተንቲ ይገልጹ። ክረምሊን ግን እቲ ሙሉእ ዑደት ክልታዊ ዝምድናታት ኩነታት ዞባን ዓለማዊ መድረኽን ዝሽፍን ምዃኑ ትማል ሰሉስ ሓቢሩሎ። ኪም ዑደቱ ኣብ መንጎ ፒዮንግያንግን ሞስኮን ዘሎ ርክብ ስትራቴጂያዊ ኣገዳስነት ዘለዎ ምዃኑ ዘርኢ ኢሉ ኣሎ። ኣፈኛ ክሬምሊን ዲሜትሪ ፔስኮቭ ብወገኑ ሩስያ ኩሉ ግዜ ንሃገራዊ ረብሓ ክትሰርሕ ምዃና ድሕሪ ምግላጽ ናና ዘገድሰና ረብሓታት ክልቲአን ሃገራትና እምበር ካብ ዋሽንግተን ዝመጽእ መጠንቀቕታ ኣይኮነን ምባሉ ብማዕከናት ዜና ሩስያ ተጠቒሱሎ። ኪም ጆንግ ኡን ምስ ሚኒስተር ሃብቲ ተፈጥሮን ኣካብን ሩስያ ኣሌክሳንደር ኮዝሎቭን ተረኺቡሎ። ዑደት ኪም ኣብታ ፑቲን ቁጠባዊ ዋዕላ ዘእንግደላ ዝነበረ ቭላዲቮስቶክ ክካየድ ትፅቢት ተገይሩ ነይሩ። እንተኾነ ግን ባቡር ኪም ነታ ከተማ ሓሊፋ ንሰሜን ገጻ ናብ ማእከል ህዋ ምቕናዓ ተፈሊጡ። ቮስቶክኒ እቲ ዝማዕበለ ማእከል ህዋ ሩስያ እዩ። እዚ ድማ ሰሜን ኮርያ ኣብ ዘለዋ መደብ ጠፈር ካብ ሩስያ ምትሕብባር ክትሓትት ትኽእል እያ ዝብል ጥርጣረ ኣለዓ ኢሉ ኣሎ። ኣብ ምዝዛም ዝሓለፈ ወርሒ ሰሜን ኮርያ ንኻልኣይ ግዜኣ ሰላይ ሳተላይት ሮኬት ናይ ምውንጫፍ ፈተና ምፍሻሉ ፀብጻባት የመልክቱ። ክቡራት ሰማዕትና ንሎም ረቡዕ 13 መስከረም ብሃርሜድ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።